ምስጢር ሸውዓተ። ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ፣ ንእትህቡኒ ዘለኹም ግብረ መልሲ ኣዝየ እናመስገንኩ፣ ንዝያዳ ዕቤት ዋሕዚ ፍርያት ናይዛ ማዕከን ሳብስክራይብ፣ ሼር፣ ላይክ፣ ኮመንት ክትገብሩ ካብ ልቢ እምሕጸነኩም። ኣብዛ ማዕከን ስነ ልቦናዊ፣ ታሪኻዊ፣ ስነ ጥበባዊ፣ ማሕበረ ህይወታዊ፣ ፖለቲካዊ ወዘተ ትሕዝቶታት ብተኸታታሊ ክቐርብ እዩ። ኣገዳስን ሃናጽን ኮይኑ ክትረኽብዎ እናተተስፈኹ፣ ናይ ሎሚ ትሕዝቶ መደበይ ብሕቶታት ክጅምሮ እየ። ኣብ ሸውዓተ እጎድ እሞ ኣብ ዝሞቖካ ሰሓን ክበሃል ሰሚዕኩም ዶ ኣለኹም? እዚ እንታይ ማለት እዩ? ኣብ ክንደይ ኣጒድኩም ኣለኹም? ካብቲ ዝኣጎድኩሞ ክንደይ ዓሚሩልኩም ኣሎ? ኣብ ክንደይ ከ ትስሕኑ ኣለኹም? ኣብ ሸውዓተ ንኽእጎድ ዝተመርጸሉ ምኽንያት እንታይ እዩ? እዛ ምስጢር ሸውዓተ ትብል ትሕዝቶ ንኻልእ መግለጺታት ናይ ቁጽሪ ሸውዓተ ናባኹም ኣቕሪበ ናብ ምርምርን መጽናዕትን ክገድፎ እየ። ሰናይ ምክትታል። ሃብታም ባህሊ እዩ ዘለና። ንሃብቲ ቤቶም ዝተደፍኑ ዜጋታት እናኾንና እምበር፣ ሃብትስ በዚሑና እኳ። ኣብ ብዙሕ መዳያት ህይወት ሃብታማት ኢና። ኣብ ምምርማርን ምድህሳስን ግን ዓለም ሓሊፋ ኣድሒራትና ኣላ። ኣብ ሓደ ክለብ ሃውስ ዝተሰምየ መድረኽ ምብህሃል፣ መላእ ምብራቕ ኣፍሪቃ ጥቕሚ ኣልቦ እዩ። ሓደ ወዲ ምብራቕ ኣፍሪቃዊት ሃገር ከምዚ ዝኣመሰለ ጸርፊ ጽሒፉ ርእየ ኣዝየ ጒሄ። እንተኾነ፣ ነብሱ ዘናሹ ኣብ ዝበዝሓሉ ዘመን፣ እዚ ዝመሰለ ምንሻው ብዙሕ ኣይገርመንን። ሃብቲ ባህሊ ከይፈለጥካ ሃገር ምርኻስ ምስ ምንታይ ይቑጸር ዝብል ጽሑፍ ኣቐዲመ ስለ ዘንበብኩ፣ እቶም ኣናሸውቲ ቤቶም ንዘለዎም ትሑት ፍልጠት ተዓዚበ ጥራይ እየ ዝሓልፎ። ህዝብና ብዙሕን ኣዝዩ ዝገርምን ፍልጠትን ክእለትን ኣለዎ። ሓደ ካብቶም ብዙሓት ክጽንዑን ክምርመሩን ዘለዎም ኣፍልጥኡ ወይ ጥበባቱ ምስ ምስጢር ሸውዓተ ዝተሓሓዝ እዩ። ህዝብና ምስዛ ምስጢር ሸውዓተ ክዛመድ ዝገበረ ፍላስፋ መን ኮን ይኸውን? ኣበየናይ እዋን? ድሕሪ ክንደይ ግዜ ፈተነ? እዛ ምስጢር ሸውዓተ ትብል ሓረግ ዝኣተወቶ ዓውዲ ናብራ ኣዝዩ ብዙሕ እዩ። ምስጢረ ባዶ ወይ ዓንኬል፣ ኣብ ኩዳ፣ ጣይታ፣ ስፈ፣ መኣዲ፣ ወዘተ ከም እትጸንሓና፣ ምስጢረ ሸውዓተ እውን ኣብ ብዙሕ ቦታታት ኣላ። ሓደ ሸውዓተ ወይ ክልተ ሸውዓተ ኣብ ጋብር ደርዓንቶ ወይ እንዳ ኣቡነ ብፁዕ ኣምላኽ ማይ ጸሎት ምሕጻብ ዘለዎ ምስጢር እንታይ እዩ? እቲ ማይ ጸሎት ኣብ ሳልስቲ ወይ ኣብ ራብዕቲ ዘይኮነሉ ምኽንያት እንታይ እዩ? ሓደ ሸውዓተ ተሓጺብካ ምስ ዘይጠቐመካ፣ ሳልስቲ ወይ ራብዕቲ ኣብ ክንዲ ምውሳኽ፣ ካልኣይ ሸውዓተ ክትውስኽ እትግደደሉ እንታይ እዩ? ክሳብ ክንደይ ሸውዓተ እንተ ተሓጺብካ ኢኻኸ ንምሉእ ምሕረት እትበቅዕ? ኣብ 1958 ዝተመስረተት፣ ንተጋድሎ ሓርነት ኤርትራ ዝወለደት፣ ፈልሲ ኤርትራዊ ናጽነት ዝኾነት ምንቅስቓስ ሓርነት ኤርትራ፣ ሓራካ ወይ ማሕበር ሸውዓተ፣ ወሃዮታታ ኣብ ሸውዓተ ክትውድብ ዝደረኻ እንታይ ኮን ይኸውን? ነዞም በብሸውዓተ ዝውደቡ ዝነበሩ ሓርበኛታት ሓርነት ረኺቡ፣ ንመበገስን ንምስጢራትን ጥርናፊኦም ናብ ህዝቢ ዘብጽሕ ፈልፋሊ ሓቂ እደሊ ኣለኹ። ኣብ ሸውዓተ በዓትታት ተሓቢኡ፣ ታሪኽ ክቡር ህዝቡ ከነኣእስን ንዘነኣእሱ ከጣቕዕን ዝውዕል ወዲ ሸውዓተ ክስታይ እንደሞ በዚሑና። ብመሰረት ስሩዕ መተሓዳደሪ ሕግታት ኤርትራ ወይ ሕግታት እንዳባ፣ መለሳ መሬት ኣብ 7 ዓመት እዩ ዝካየድ። ስለምንታይ? ምዕራፍ፣ ምድኳዕ ወይ ምቕያር ዘርኢ ግራት እውን ግድነት ኣብ 7 ዓመት እዩ ክትግበር ዘለዎ። ምድኳዕ ካብ ክረምቲ ወጻኢ ኣብ ዝኸኣልካዮ ምቹእ እዋን ክግበር ዝከኣል እኳ እንተኾነ፣ መሬት ከይረቅቕ ተባሂሉ ዝግበር መለሳ መሬት ግን ግድነት ኣብ 7 ዓመት ክግበር ኣለዎ። እቲ ምኽንያት እንታይ ኮን ይኸውን? ናይ ሰሙን ሸውዓተ መዓልታት ምስዚ ዝተጠቕሰ ምስጢራት ሸውዓተ እንታይ ምትእስሳር ይህልዎ? ምስጢር ሸውዓተ ባህላዊ ድዩ ሃይማኖታዊ? ናይ ፈጣሪ ሽዱሽተ መዓልታት ፍጥረትን ሻውዓይ መዓልቲ ዕረፍትን ምስቲ ሕብረተሰባዊ ኣካይዳን ታሪኽን ከመይ ይተኣሳሰር? ነዚ ምስጢራት ንምፍላጥ ክንደይ ሸውዓተ ክንሕጸብ ኣለና? ወይ ክንደይ ነናይ ሸውዓተ ሰሙናት የድልየና? ናይ ኣዴታትናን ኣሕዋትናን ወርሓዊ ጽግያት እውን ናይ ዝበዝሓ ማለት እዩ፣ ጀሚሩ ክሳብ ዝውድእ ሸውዓተ መዓልታት እዩ ዘድልዮ። እዚ ኣብ ቅዱስ ጽሑፋት እውን ተገሊጹ ኣሎ። ምስጢር ሸውዓተ ግን እንታይ እዩ? ብዝኾነ ህዝብና ኣብ ሕሉፍ እዋናት ንዝተኸተሎም መንገድታት ናብራ ምፍታሽ ዘኽስረና ኣይመስለንን እሞ፣ ሃሰስ ኢልና ንዳህስስ። ካብ ናይ ህዝብና ወጻኢ እውን ንምስጢራት ሸውዓተ ሕብርታት ቀስተ ደበና፣ ሸውዓተ ክፍሊ ዓለማት፣ ሸውዓተ ባሕርታት፣ ሸውዓተ ንናብራ ሰብ ዝጸልዋ ተዳህሰስቲ ፕላኔታት፣ ቅዱስ መጽሓፋዊ ሸውዓተ ማሕተማትን ኣብያተ ክርስቲያናትን፣ ናይ እስራኤላውያን ሸውዓተ መዓልታት ሓዘን ወዘተ ንዳህስስ፣ ንርከብ፣ ነካፍል። ነዚ መጽናዕቲ እዚ ብምግባር ድማ ምስጢር ሸውዓተ ንፍለጥ። ክቡራትን ክቡራንን፣ ናይ ሕጂ ትሕዝቶ ኣብዚ ተዛዚሙ ኣሎ። እዚ ተስፋና ቲዩብ እዩ። ሳብስክራይብ፣ ላይክ፣ ኮመንት ከምኡውን ሼር ምግባር ኣይትሕመቑ። መበገሲ ናይዚ ጽሑፍ እዚ መዘክር ወዲ ሃገረሰብ እትብል መጽሓፍ ብምኩር ጋዜጠኛን ጸሓፍን መንገሻ ሃብተ ካብ ዝተዳለወ መጽሓፍ ምዃኑ ክገልጽ እፈቱ። ኣብ ዝቕጽል ትሕዝቶ ክሳብ ንራኸብ ጠጥዑሙ። ሰላም።